ዕዙዝ ሰላምታና ተቐበሉ። ፈነወና ብምክትታል እትርከቡ ዝኸበርኩም ተኸታተልትና ከመይ ትውዕሉ? ንሎሚ ሰሉስ 11 መጋቢት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍሬም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ሚኒስትሪ ፍትሒ ኣብ ምፍታሕ ጉዳያት ተሳትፎ ሕብረተሰብ ዘዕዝዝ መደብ ኣበጊሱ። ኣብ ሆስፒታል ኣፍዓበት ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። ሃገራዊ መልቀቒ ፈተና ካልኣይ ደረጃ ካብ 17 ክሳብ 23 መጋቢት ክካየድ እዩ። ላዕለዎት ሰብ መዚ ዩክሬንን ኣሜሪካን ብጉዳይ ኲናት ዩክሬን ዝርርብ ጀሚሮም። ቻይና፣ ሩስያን ኢራንን ወተሃደራዊ ዝምድና ንምድንፋዕ ዘካይድኦ ንጥፈታት ንኻልኦት ብኣሉታ ከም ዘይጸሉ ሓቢረን። ኣብ ሞዛምቢክ ዝተኸስተ ሓደጋ ህቦብላዊ ማዕበል ንዋታውን ትሕተ ቅርጻውን ዕንወት ኣውሪዱ። ሚኒስትሪ ፍትሒ ኣብ ምፍታሕ ጉዳያት ተሳትፎ ሕብረተሰብ ዘዕዝዝ መደብ ኣበጊሱ ኣሎ። በዚ መሰረት እዚ ኣብ መላእ ሃገር ኣብ ዝርከባ 757 ምምሕዳራት ከባቢ ልዕሊ 3700 ሽማግለታት ተረቑሖም ስርሖም ይጅምሩ ኣለዉ። ነዚ ብዝምልከት ጋዜጠኛ ኣዲብ ዓብዱ ንዘዳለዎ ጸብጻብ ገረ መስቀል ገረዝግሄር ከቕርበልና እዩ። ሚኒስትሪ ፍትሒ ኣብ ምፍታሕ ጉዳያት ተሳትፎ ሕብረተሰብ ዘዕዝዝ መደብ ኣበጊሱ ከም ዘሎ ሚኒስተር ፈውዝያ ሃሽም ምስ ማዕከናት ዜና ውሽጢ ሃገር ኣብ ዝገበረቶ ቃለ መሕትት ሓቢራ። ንዝነበረ መስርሓት ፍርዲ ሕብረተሰብ ብዘሳተፈ ዓሚቕ መጽናዕትን ገምጋምን ሃጓፋቱ ብምልላይ ሕብረተሰብ ንክብርታቱ ዝኹልዕን መበቆላዊ ሕግታቱ ዝሕመረቱ ጉዳያት ናይ ምፍታሕ ኣገባብ ንምትእትታውን ክስራሕ ጀሚሩ ከም ዘሎ ዝገለጸት ሚኒስተር ፈውዝያ፣ ዕላማ ናይዚ መደብ ሕብረተሰብ ኤርትራ ጉዳያቱ ካብ ውሽጡ ብዝወጹ ለባማትን ሽማግለታትን ንኽፈትሕ ከም ዝኾነ ኣረዲኣ። በዚ መሰረት ኣብ መላእ ሃገር ኣብ ዝርከባ 757 ምምሕዳራት ከባቢ 3754 ሽማግለታት ተረቂሖም ስርሖም ይጅምሩ ምህላዎም፣ ነዚ ክውን ንምግባር ድማ ካብ 24 መስከረም 2024 ክሳብ 16 ለካቲት 2025 ኣብ ኩለን ንኡሳን ዞባታት ምስ ወከልቲ ህዝቢ፣ ኣባላት ባይቶ፣ ሽማግለታትን ኣመሓደርትን ርክባት ከም ዝተኻየደ ገሊጻ። ገዛእቲ ሓይልታት መበቆላዊ ሕግታት ህዝቢ ኤርትራ ኣፍሪሶም ባህሉን ክብርታቱን ከጥፍኡ እኳ እንተሃቀኑ፣ ሕብረተሰብ ኤርትራ ግና መሰረታዊ ሕግታቱ ብምዕቃብ ክመሓደረሉ ምጽንሑ ዝጠቐሰት ሚኒስተር ፈውዝያ፣ ኣብ እዋን ቃልሲ ንናጽነቱ እውን ከይተረፈ ህዝባዊ ግንባር ሓርነት ኤርትራ ንዝማረኾም ሰብኣዊ መሰሎም ሓልዩ ናብ ዝደለይዎ ክኸዱ ምግባሩ መቐጸልታ ናይቲ ክብርታት ከም ዝኾነ ኣብሪሃ። ሚኒስተር ፈውዝያ፣ ፍትሒ ንዓና መትከልን ዕላማን እዩ ድሕሪ ምባል፣ መዋእል ዘቑጸረን ወለዶታት ዋጋ ዝኸፈሉን ቃልሲ ንፍትሒ ምንባሩ ብምንጻር፣ ብዝተፈላለየ ምኽንያታት ዝሃስስ ዘሎ ክብርታት ንምኹላዕ፣ ከምኡውን ንክብርታት ሕብረተሰብ ዝብሕጉግ ተርእዮ ናብ ቅኑዕ ኣንፈት ንምውሳድ፣ ሚኒስትሪ ፍትሒ ብመንጽር ብቕዓት፣ መረዳእታን ትግባረን ዘይበኾረ ዕማም ሒዙ ክሰርሕ ምጽንሑ ኣገንዚባ። ሕብረተሰብና ንሰብ ክብሪ ዝህብ፣ ንማሕበራዊ ጥምረት ባይታ ዝፈጥር፣ ንምክብባርን ምትሕግጋዝን ምቹእ ሃዋሁ ዘጣጥሕ፣ ብዓቢኡ ጉዳያቱ ብልዝብ ዝፈትሕ ምዃኑ ዝሓበረት ሚኒስተር ፈውዝያ፣ ነቶም 800 ዓመታት ዝገበሩን ንልዕሊ 600 ዓመታት ዝተደብተሩን ሰነዳት መሰረታውያን ሕግታትና ምስ እዋናውነት ተሳንዮም ምእንቲ ክኸዱ፣ 73 ሚእታዊት ብመንእሰያት ዝቖመ ዓቕሚ ሰብ ተጠርዩ ከም ዘሎ ኣስሚራትሉ። ሚኒስተር ፈውዝያ ኣብ መወዳእታ፣ ሕብረተሰብ ነቲ ዝብገስ ዘሎ መደብ ብግቡእ ምእንቲ ክርድኦ፣ ንኣፍልጥኡ ዘስፍሕ ብመራኸቢ ብዙሃን ዝቐርብ መደባት ተታሒዙ ከም ዘሎ ብምጥቃስ፣ ንክብርታቱ ዝኹልዕ ከምኡውን ማሕበራዊ ጥምረትን ስኒትን ዝፈጥር መደባት ንምድንፋዕ ክነጥፍ ተማሕጺና። ኣብ ሆስፒታል ኣፍዓበት ብምትሕብባር ሚኒስትሪ ጥዕና፣ ጨንፈር ጥዕና ዞባ ሰሜናዊ ቀይሕ ባሕሪ፣ ሆስፒታል ኣፍዓበት፣ ፕሮጀክት ሂማላያን ሆስፒታል ብርሃን ዓይንን ዕዉት መጥባሕቲ ዓይኒ ተኻይዶም። እቲ ካብ 3 ክሳብ 9 መጋቢት ን218 ዜጋታት ዝተኻየደ መጥባሕቲ፣ 207 ናይ ሓበላ ዓይኒ፣ 11 ድማ ናይ ካልእ ሕማማት ከም ዝኾነ፣ ነቲ 19 ሓኻይም ዝተሳተፍዎ ወፍሪ ዝመርሐ ክኢላ መጥባሕቲ ዓይኒ ዶክተር ኢዮብ በየነ ሓቢሮም። ቅድሚ እቲ መጥባሕቲ ኣብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓን ቅሮራን ዳህሳስ ከም እተኻየደ ዝሓበረ ሓላፊ ኣገልግሎት ጥዕና ንኡስ ዞባ ኣፍዓበት ነርስ ኣልኣሚን ኢብራሂም፣ ሳላ ተወፋይነት እቶም ሓኻይምን ምሉእ ምትሕብባር ምምሕዳራት ከባብን እቲ ወፍሪ ዕዉት ከም ዝነበረ ኣብሪሆም። ኣቐዲሙ እውን ተመሳሳሊ ወፍሪ መጥባሕቲ ዓይኒ ኣብ ሆስፒታል ናቕፋ ተኻይዱ ምንባሩ ዝዝከር እዩ። ዓመት መጸ ኣብ ወርሒ መጋቢት ዝወሃብ ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ዝመጽእ ሰኑይ ኣብ ውሽጢ ሃገር ከምኡውን ኣብ ሪያድን ጅዳን ስዑድያ ክወሃብ እዩ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ሃገራዊ መልቀቂ ፈተና ካልኣይ ደረጃ ማለት ማትሪክ ካብ 17 ክሳብ 23 መጋቢት ክካየድ ምዃኑ ኣብ ሃገራዊ ኢንስቲትዩት ላዕለዋይ ትምህርትን ምርምርን ዳይሬክተር ማእከል ምዘናን ግምገማን ዶክተር ብስራት ገብሩ ሓቢራ። ምስ ኤሪና ኣብ ዘካየደቶ ቃለ መሕተት ዶክተር ብስራት ብ12 ዓውድታት ትምህርቲ ዝወሃብ ናይ ሎሚ ዓመት ፈተና ኣብ መላእ ሃገር ከምኡውን ኣብ ሪያድን ጅዳን ስዑዲ ዓረብ ብጠቕላላ ኣብ 16 ነቑጣታት ከም ዝካየድ ገሊጻ። ጠቕላላ ቁጽሪ ተፈተንቲ 24,306 ምዃኑ፣ እዚ ኣሃዝ ድማ ካብ ናይ ዝሓለፈ ዓመት ብ10.6 ሚእታዊት ወሰኽ ከም ዘርኣየ ብምጥቃስ፣ 50 ሚእታዊት ደቂ ኣንስትዮ ከም ዝኾና ኣፍሊጣ። ናይ 2025 ናይ ማትሪክ ፈተና ካብ ሶኒ 17 መጋቢት ክሳብ ሰንበት 23 መጋቢት እዩ ክካየድ። ብ12 ዓይነት ትምህርቲ ክወሃብ እዩ። እዚአን ነቑጣታት መዓልታዊ ስሩዓት ተምሃሮ፣ ሬጉላር ተምሃሮ ንብሎም ንሕና፣ ኣብ 10 ነቑጣታት ክፍተኑ እየን። ንሳተን ከዓ እቲ ዝዓበየ ነቑጣ ኣብ ቤት ትምህርቲ ዋርሳይ ይከኣሎ፣ ሳዋ ማለት እዩ። እቶም ቴክኒካል ስኩልስ ከዓ ናብ ኣስመራ ኣለዉ፣ ደቀምሓረ፣ ማይ ሓባር፣ ሓጋዝ፣ ዊና፣ ናቕፋ ማለት እዩ ኣለውና። ኣብ ጅዳን ኣብ ሪያድን ክህልወና እዩ ናይ መፈተኒ ነቑጣ። ብተወሳኺ ዳግማይ ተፈተንቲ ኣለውና። ዳግማይ ተፈተንቲ ከዓ ኣብ ሽዱሽተ ነቑጣታት ክፍተኑ እዮም። ካብ ኣብ ኣስመራ፣ ኣብ ዓላ፣ ዓሰብ፣ ባረንቱ፣ ከረን፣ መንደፈራን ሸኻ ወዲ ብስራንትን ከዓ ዳግማይ ተፈተንቲ ተምሃሮ ኣለውና። ደቂ ኣንስትዮ ሎምዘበን ኣንሕና ከማን ገሪሙና፣ እተን ቁፅሪ ልክዕ እየን። 12,153 ደቂ ኣንስትዮ ኣለዋ፣ 12,153 ከዓ ደቂ ተባዕትዮ ኣለዋ። ካብ ተፈተንቲ 84.1 ሚእታዊት ኣብ ቤት ትምህርቲ ዋርሳይ ይከኣሎ ሳዋ ስሩዕ ኣካዳሚያዊ ትምህርቲ ክከታተሉ ዝጸንሑ፣ ከምኡውን ተምሃሮ ኣብያተ ትምህርቲ ስነ ኪነት ምዃኖም ዝሓበረት ዶክተር ብስራት፣ 3,861 ዳግማይ ተፈተንቲ እውን ከም ዘለዉ ሓቢራ። ብዘይካዚ፣ ኣብ ኣገልግሎት ማእሰርትን ተሃድሶን ዝርከቡ 61 ናይ ሕጊ ተኣረምቲ፣ ከምኡውን ኣብ ኣፍዓበት፣ ዓሪታይ፣ መንሱራን ሓጋዝን መደብ ትምህርቲ ንዓበይቲ ክከታተላ ዝጸንሓ ደቂ ኣንስትዮ ከም ዝፍተና ኣፍሊጣ። ኣብ ኣፍዓበት እውን ነቑጣ ኣለና። እዚአን ኣብ ኣፍዓበት ዝመሃራ ብመደብ ትምህርቲ ንዓበይቲ ብሚኒስትሪ ትምህርቲ ዝተኻየደ ዝመሃራ ደቂ ኣንስትዮ ጥራሕ እየን ኣብ ቦትአን ኮይነን ዝፍተና ማለት ኣለዋና። ከምኡ እውን ዋላ ነቑጣ ኣይንፍለየለን እምበር፣ ኣብ ሓጋዝ ከፊትናዮ ዘለና ነቑጣ ዝፍተና እውን ከምዚአን ዓይነት ደቂ ኣንስትዮ ካብ ዓሬታይ፣ ሓበሮ ድመፃ፣ ካብ ኩርኩሕ፣ ካብ ሰምሃር ድመፃ ኩለን ኣለዋ ማለት እዩ። እቲአን ካብ ዓሬታይን ካብ ኩርኩሕን ድመፃ ኣብ ሓጋዝ ክፍተና እየን። እተን ካብ ሰምሃር ድመፃ ግን ኣብ ናይ ኣስመራ ነቑጣ ክፍተና እየን ማለት እዩ። ኣብ መወዳእታ ዶክተር ብስራት፣ ኣብ እዋን ፈተና ዝኣክል ግዜ ስለ ዝወሃብ፣ ተፈተንቲ ግዜኦም ብግቡእ ክጥቀሙሉን ብርእሰ ምትእምማን ክሰርሑን ኣዘኻኺራ። ከምቲ ኩሉ ግዜ ንላበዎ፣ መቸም ተምሃሮ እኹል ምድላዋት ገይሮም ነዚ ፈተና እዚ ተቐሪቦም ኣለዉ። እዚ ፈተና እዚ ከዓ ንመብዛሕትኦም መቐይሮ ናይ ህይወቶም እውን ስለ ዝኾነ፣ ካብ ሓደ መድረኽ ናይ ህይወቶም ናብ ካልኣይ መድረኽ ናይ ህይወቶም ዝኸድሉ ስለ ዝኾኑ፣ ብዕቱብ ክፍተንዎ ከም ዘለዎ ይርድኣኒ ኣነ። ብዕቱብ ማለት እንታይ ማለት እዩ? በቲ ማእከል ፈተና ዘውፅኦ ሕግታት ኣብ ኢዶም ነፍሲ ወከፍ ተምሃራይ እንታይ ክገብር ከም ዘለዎ፣ ከም ዘለዋ ኣብ እዋን ፈተና ተዋሂብዎም ኣሎ መምርሒ። እቲ መምርሒ ተኸቲሎም ነቲ ፈተና ክኸድዎ። ካብቲ መምርሒ ዝጠቕሶ ንኣብነት፣ ኣብ ግዜኻ ብፈተና ናይ ፈተና ወረቐትካ ከመይ ጌርካ ክትጽሕፈሉ፣ ሽምካ ከም ዘለካ ከመይ ጌርካ መልስኻ ከም ትጽሕፍ፣ ዝተፈላለየ መምርሕታት ኣለዎ። ኣብ እዋን ፈተና ትገብሮ ኣገባባት፣ ኣብ ነብስኻ ተመርኪስካ ክትሰርሕ ከም ዘለካ፣ ከምኡታት ዝብል መምርሒታት ኣለዎ። ነዚ ኩሉ ተዋሂብዎም ዘሎ ኣብ ኢዶም መምርሒ ተኸቲሎም ብእዋኖም ኣብ ናይ ፈተና ግዜኦም ክኸዱ፣ ኣብ ናይ ፈተና ነቑጣ ዝወሃቦም ናይቶም ናይ ፈተና ሓለፍቲ ኣብ በብበይኑ ቦታ መዲብናዮም ዘለና፣ ሰዲድናዮም ዘለና ናቶም መምርሒታት ተኸቲሎም ክኸዱ፣ ክኣትዉን ክወፁን ኣገባብ ገይሮም ክኣትዉን ክወፁን ከም ዘለዎም፣ ስለዚ መምርሒታት ተኸቲሎም ክገብሩ፣ ግዜኦም ከዓ ክጥቀምሉ። እቲ ተዋሂቡ ዘሎ ነቲ ፈተና ግዜ፣ ንኣብነት ሓደ ፈተና 3 ሰዓት እዩ ድውስድ ተደኣ ኢልካሲ፣ 3 ሰዓት ቀስ ኢሉ ተረዲእዎ ተምሃራይ ክሰርሖ እኹል ግዜ ሓሲቡ ዘኪሩ ክሰርሕ፣ ክጽሕፍ ከሎ እውን ጽቡቕ ገይሩ፣ ጽቡቕ ጽባቐ ጽሕፈት ገይሩ ክጽሕፍ እዩ። እቲ ግዜ ድምጠን ነቲ ሕቶታትሲ ክንድኡ ግዜ ይውድኣሉ እዩ ንሓደ ናይ ሃይ ስኩል ተምሃራይ ተባሂሉ ስለ ዝግበር እቲ ግዜኦም ክጥቀምሉ። ኣብ ኣቑርደት ኣብ ዝተፈላለየ ጽፍሕን ዓይነት ስራሕን ዝርከቡ መንእሰያት ተወዲቦም ኣበርክቶኦም ኣብ መደባት ጥሙር መኸተ ንምዕዛዝ ከምኡውን ተኻፈልቲ ኣብ ከባቢኦም ዝፍጠሩ ዕድላት ዝኾኑሉ ባይታ ንምጥጣሕ ክውሰዱ ብዛዕባ ዘለዎም ተበግሶ ዝዘተየ ርክብ ተኻይዱ። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ዘመሓላለፎ መልእኽቲ፣ ውዳበ መሰረት ኩሎም ናብ መንእሰያት ዝቐንዑ መደባትን ብመንእሰያት ክትግበሩ ትጽቢት ዝግበረሎም ዕማማትን ስለ ዝኾነ ዓብዪ ቆላሕታ ከም ዝወሃቦ ብምጥቃስ፣ ኣብ ምውዳብ መንእሰያት ዝነጥፉ ኣካላት መሪሕ ተራ ክጻወቱ ኣተሓሳሲቦም። ሃማመተ ብቑዕ ሞያን ፍልጠትን ዝዓጠቐ ንቑሕን ስነ ምግባር ዝውንንን መንእሰይ ንምኹስኳስ ቀዳምነት ሂቡ ይሰርሕ ከም ዘሎ ዝጠቐሰ ኣቶ ሳልሕ፣ መንእሰያት ነብሶም ብምምዕባል ንኸባቢኦም ብእወታ ክጸልዉ ምእንቲ ውዳቤኦም ከሐይሉ ከም ዝግባእ ገሊጾም። ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቕ ጥዑም ብወገኑ፣ ውዳበ መንእሰያት ብምሕያል ሞያን ፍልጠትን ዝዓጥቅሉ ባይታ ምፍጣር ሓላፍነት መላእ ሕብረተሰብ ከም ዝኾነ ብምጥቃስ፣ መንእሰያት ብወገኖም ንዝተኸፍተሎም ዕድላት ብዝግባእ ክጥቀምሉ ኣዘኻኺሮም። ኣብ ንኡስ ዞባ ፎሮ ናይ 3 ዓመታት ኣገልግሎቶም ንዝወድኡ ኣመሓደርቲ ከባብን ኣካየድቲ ስራሕን ንምትካእ ኣብ 12 ምምሕዳራት ከባቢ ምርጫ ተኻይዱ። ሓላፊ ፕሮጀክትን ምክትታል ዓድታትን ናይቲ ንኡስ ዞባ ኣቶ ገብረሂወት ገብረእግዚኣብሄር ንኤሪና ኣብ ዝሃቦ ሓበሬታ፣ ኣብ ወርሒ ጥሪ 2025 ዝተኻየደ ጎስጓስ ኣብ ንቕሓት መረጽትን ስሉጥነት መስርሕ ምርጫን ዓብዪ ኣስተዋጽኦ ከም ዝገበረ ብምሕባር፣ 24 ኣመሓደርትን ኣካየድቲ ስራሕን ከምኡውን 75 ኣነባበርቲ ዓዲ ከም ተመርጹ ኣብሪሆም። ነቶም ዝተሰናበቱ ኣመሓደርትን ኣካየድቲ ስራሕን ስለቲ ኣገልግሎቶም ምስጋና ዘቕረበ ኣቶ ገብረሂወት፣ ነቶም ሓደስቲ ኣሚኑ ንዝመረጾም ህዝቢ ብትግሃትን ቅንዕናን ከመሓድርዎ ኣዘኻኺሮም። ብሰንኪ ራሕቂ ቦታን ሰበኽ ሳግማዊ መነባብሮን ምርጫ ዘይተኻየደለን ሰለስተ ምምሕዳራት ከባቢ ከም ዘለዋ ካብ ቤት ጽሕፈት ምምሕዳር ናይቲ ንኡስ ዞባ ዝረኸብናዮ ሓበሬታ ኣነጺሮም። ኣብ ንኡስ ዞባ ፎሮ ኣብ 15 ምምሕዳራት ከባቢ 56 ዓድታትን 66 ቁሸታትን ልዕሊ 49,000 ህዝቢ ይነብር። ማሕበር ኣልማዕቲ ኣሕምልቲ ፍረታትን ንኡስ ዞባ ዓዲ ዃላ ዛሕቲሉ ዝጸንሐ ንጥፈታቱ ንምብርባር ኣብ ዝሕግዞ መዳያት ዝዘተየሉ ርክብ ብ6 መጋቢት ኣካይዱ። ኣቦ ወንበር ኣቶ ወይኒ እምባፍራሽ ኣብ ዘቕረቦ ጸብጻብ፣ ቅድሚ 27 ዓመታት ዝተመስረተ ማሕበር ኣብ መጀመርያ ጽቡቕ ተበጊሱን ርእሰ ማል ኣዋህሊሉን ክኸይድ ድሕሪ ምጽናሕ፣ ኣብ ዝሓለፈ 7 ዓመታት ግን ብዝተፈላለየ ምኽንያት ተዳኺሙ ምጽንሑ ሓቢሮም። ኣብዚ እዋን እዚ ምህርቱን ኣታዊታቱን ንምዕባይ ፍርያቱ ባዕሉ ናብ ዕዳጋታት ንምቕራብ ወሲኑ ይነጥፍ ከም ዘሎ ዝገለጸ ኣቶ ወይኒ፣ ዝምልከቶ ኣካል ነቲ ንዓዳጋይን ኣፍራይን ዘራኽብ ናይ መሸጣ መስርሕ ባይታ ክፈጥረሎም ተማሕጺኖም። ወኪል ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ምሕረተኣብ ሃብሉ ብወገኑ፣ ሓረስቶት ስነ ፍልጠታዊ ሜላ ተኸቲሎም ምህርቶም ዘዕብይሉ ኣገባብ ክኽተሉ ብምዝኻር፣ ተመክሮኦም ብፍልጠት ንምድራዕ ብክኢላታት ሕርሻ ንዝወሃቦም ሓበሬታ ብዕቱብ ክሰርሕሉ ተላብዮም። ሓላፊ ኣሃዱ ቁጠባዊ ልምዓት መንእሰይ ኣብርሃም የዕብዮ ብወገኑ፣ ንኹላቶም ኣልማዕቲ ጀራዲን ኣብ ማሕበር ተጠርኒፍካ ቁጠባዊ ዓቕሚ ማሕበር ከም ዝድልድል ምግባር፣ ሕብረተሰብ ውሑስን ርትዓውን ቀረብ ኣሕምልትን ፍረታትን ከም ዝረክብ ዝገብር ኣማራጺ ስለ ዝኾነ፣ ኣበርቲዖም ክሰርሕሉ ኣዘኻኺሮም። ኣብ 1998 ዓመተ ምህረት ዝተመስረተ ማሕበር ኣፍረይቲ ኣሕምልትን ፍረታትን ንኡስ ዞባ ዓዲ ዃላ 260 ኣባላት ኣለውዎ። ስዒቡ ዝቐርብ ዜናታት ወጻኢ እዩ። ንምክትታልኩም ደጊመ ብኽብሪ ዕድመኩም። ላዕለዎት ሰብ መዚ ዩክሬንን ኣሜሪካን ሎሚ 11 መጋቢት ኣብ ስዑድያ ብጉዳይ ኲናት ዩክሬን ዝርርብ ጀሚሮም። እቲ ዝርርብ ብቐንዱ ኣብ ጉዳይ ምቁራጽ ተኹሲ ከምኡውን መቕረሐ ማዕድናት ዩክሬን ምስ ኣሜሪካ ዘተኮረ ምዃኑ ዝገለጸ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ኣብ ቀዳማይ መዓልቲ ውጽኢታዊ ከም ዝነበረ ኣረዲኦም። ፕሬዚደንታት ዶናልድ ትራምፕን ቮሎዲሚር ዘለንስክን ኣብ ዝሓለፈ ወርሒ ለካቲት ኣብ ዋሽንግተን ዲሲ ዘካየድዎ ዝርርብ ዘይፍረ ከም ዝተበተነ ዝዝከር ኮይኑ፣ ፕሬዚደንት ዘለንስኪ ድሒሩ ኣብ ዝሰደዶ መልእኽቲ ንዝርርብ ቅሩብ ምዃኑ ሓቢሩ እዩ። ፕሬዚደንት ትራምፕ ኲናት ዩክሬን ብሰላማዊ መገዲ ክዓርፍ፣ ፕሬዚደንት ነበር ጆ ባይደን ናብ ዩክሬን ዝሰደዶ 350 ቢልዮን ዶላር ዝግመት ወተሃደራዊ ደገፍን ኣብ ቀጻሊ ዝግበር ምትሕብባርን ድማ ኣሜሪካ ኣብ ማዕድናት ናይታ ሃገር ብዝህልዋ ናይ 50 ሚእታዊት ናይ ዋንነት እጃም ክምለስ እዩ እማመ ኣቕሪቡ ዘሎ። ምምሕዳር ፕሬዚደንት ትራምፕን መንግስቲ ሩስያን ኣብ መንጎኦም ዘሎ ፍልልይ ብምጽባብ ዲፕሎማስያውን ቁጠባውን ዝምድናኦም ንምምሕያሽ ክሰርሑ ምዃኖም እውን ገሊጾም እዮም። ህዝባዊት ሪፓብሊክ ቻይና፣ ሩስያን ኢራንን ወተሃደራዊ ዝምድነአን ንምድንፋዕ ዘካይድኦ ሓባራዊ ንጥፈታት ንኻልኦት ብኣሉታ ከም ዘይጸሉ ሓቢረን። እተን ሃገራት ነዚ ዝገለጻ ምስ ኢራን ኣብ ዘዳውብ ኣካል ህንዳዊ ውቅያኖስ ሓባራዊ ልምምድ ሓይሊ ኣየር ኣብ ዘካይዳሉ ዘለዋ እዋን እዩ። እቲ ካብ 10 ክሳብ 13 መጋቢት ዝቕጽል ዘሎ ልምምድ ዝምድነአን ብምምዕባል ዞባዊ ጸጥታ ንምውሓስ ዝዓለመ ምዃኑ ዝጠቐሳ እተን ሃገራት ብዝሰፍሐ መልክዑ ከም ዝቕጽሎ ኣነጺረን። ኣዘርባጃን፣ ደቡብ ኣፍሪቃ፣ ዖማን፣ ካዛኺስታን፣ ፓኪስታን፣ ቀጠር፣ ዒራቕ፣ ሕቡራት ኢማራት ዓረብን ስሪላንካን ኣብቲ ልምምድ ከም ተዓዘብቲ ይሳተፋ ኣለዋ። ህዝባዊት ሪፓብሊክ ቻይና፣ ሩስያን ኢራንን ነዚ ልምምድ ንሓምሻይ ተኸታታሊ ዓመት የካይድኦ ምህላወን ጸብጻባት የረድኡ። ትማሊ 10 መጋቢት ኣብ ሞዛምቢክ ዝተኸስተ ሓደጋ ህቦብላዊ ማዕበል ከቢድ ንዋታውን ትሕተ ቅርጻውን ዕንወት ኣውሪዱ። ኣብ መንበሪ ኣባይቲ ብዝሰዓበ ዕንወት ኣሽሓት ሰባት ተመዛቢሎም ከም ዘለዉ ዝጠቐሰ መንግስቲ ሞዛምቢክ፣ ግዳያት ንምርዳእ ዝካየድ ስራሕ ክሕይል ኣዚዙ። ብሰንኪ እቲ ተፈጥራዊ ሓደጋ ሰፊሕ ክፋል ሞዛምቢክ ብዘይ ሓይሊ ኤሌክትሪክ ከም ዝተረፈ ብምሕባር ድማ ህጹጽ ናይ እዋን ሓደጋ ድንጋገ ኣዊጁ ኣሎ። ኣብ ሞዛምቢክ ሓደጋ ህቦብላዊ ማዕበል ክኽሰት ናይ ፈለማ ከም ዘይኮነ ዝገልጹ ጸብጻባት፣ ብሰንኩ ሰብኣዊ፣ ንዋታውን ትሕተ ቅርጻውን ክሳራ ከም ዝስዕብ የረድኡ። ሎሚ 11 መጋቢት ኣብ ደቡባዊ ምዕራብ ዲሞክራሲያዊት ሪፓብሊክ ኮንጎ ብዝርከብ ፈለግ ብዘጋጠመ ሓደጋ ምጥሓል ጃልባ ብውሕዱ 25 ሰባት ሞይቶም። በቲ ሓደጋ ዓሰርተታት ካልኦት ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክዛይድ ከም ዝኽእል ዝኣመቱ ሰብ መዚ ኮንጎ፣ 30 ብህይወት ከም ዝደሓኑ ኣረዲኦም። ልዕሊ ዓቐን ጽዕነት ጠንቂ እቲ ሓደጋ ክኸውን ከም ዝኽእል ኣፈናዊ ግምታት ኣሎ። ኣብ ዲሞክራሲያዊት ሪፓብሊክ ኮንጎ ብዘጋጥም ተደጋጋሚ ሓደጋታት ምጥሓል ጀላቡ ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ንመብዛሕትኡ ብነዳዲ ሃብታም ዝኾነ ሰሜናዊ ምብራቕ ሶርያ ዝቆጻጸሩን ብኣሜሪካ ዝድገፉን ዕጡቓት ሓይልታት ሶርያውያን ኩርዳውያን ምስ ሓድሽ መንግስቲ ሶርያ ንምጽንባር ትማሊ 10 መጋቢት ስምምዕ ከም ዝኸተሙ ተቓሊሑ። እቲ ምቁራጽ ተጻብኦታት ዘጠቓልል ስምምዕ ኣብ መንጎ ግዝያዊ ፕሬዚደንት ሶርያ ኣሕመድ ኣልሻራዕን ኣዛዚ ዕጡቓት ሶርያውያን ኩርዳውያን ማዝሉም ኣብዲን እዩ ተኸቲሙ። ብመሰረት እቲ ስምምዕ ከኣ ኣብ ትሕቲ እቶም ዕጡቓት ዝጸንሓ ኩላተን ሲቪላውያን ወተሃደራውን ትካላት ናብ መንግስቲ ሶርያ ክጽንበራ እየን። በዚ ድማ ዶባት፣ መዕርፎ ነፈርትን መደበራት ነዳድን ጋዝን ኣብ ትሕቲ ቁጽጽር ሓድሽ መንግስቲ ሶርያ ከም ዝኣቱ እዩ ዝግለጽ ዘሎ። ዕጡቓት ሓይልታት ሶርያውያን ኩርዳውያን ንዝሓለፈ 4 ዓመታት ኣብ ሶርያ ብኣሜሪካ እናተደገፉ ኣንጻር ሽበራዊ ጉጅለ ዳዕሽ ክዋግኡ ከም ዝጸንሑ ዝፍለጥ እዩ። እቶም ዕጡቓት ነዚ ስምምዕ እዚ ዝኸተሙ ኣብ ዝሓለፈ ቀረባ መዓልታት ኣብ መንጎ ሓድሽ መንግስቲ ሶርያን ሰዓብቲ ፕሬዚደንት ነበር ባሻር ኣልኣሳድ ዝኾኑ ጉጅለታትን ብዝተወልዐ ሓድሽ ግጭት ብውሕዱ ልዕሊ 1000 ሰላማውያን ሰባት ከም ዝተቐትሉ ኣብ ዝግለጸሉ ዘሎ ግዜ እዩ። በቲ ግጭት 231 ኣባላት ሓይልታት ጸጥታ ሶርያን 250 ደገፍቲ ኣሳድ ዝኾኑ ዕጡቓትን ከም ዝሞቱ እውን ይሕበር ኣሎ። ፕሬዚደንት ሶርያ ኣሕመድ ኣልሻራዕ ኣብ ልዕሊ ሰላማውያን ሰባት ቅትለት ከም ዝፈጸሙ ዝተጠርጠሩ ዕጡቓት ናብ ፍርዲ ንምቕራብ ከም ዝሰርሕ እውን ገሊጹ ኣሎ። መንግስቲ ካናዳ ኣብ ልዕሊ ሰደድ ሓይሊ ኤሌክትሪሲቲ ናብ ሰለስተ ክፍለ ሃገራት ኣሜሪካ ናይ 25 ሚእታዊት ተወሳኺ ቀረጽ ከም ዝወሰነ ኣፍሊጡ። እዚ ስጉምቲ እዚ መልሰ ግብሪ ናይቲ ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታው ፍርያት ካናዳ ዝወሰኖ ናይ 25 ሚእታዊት ተወሳኺ ቀረጽ እዩ። በቲ ካብ ትማሊ 10 መጋቢት ተግባራዊ ዝኾነ ስጉምቲ ኣብ ክፍለ ሃገራት ሚቺጋን፣ ሚኒሶታን ኒውዮርክን ዝርከብ ልዕሊ 1.5 ሚልዮን ኣባይትን ትካላትን ብኣሉታ ከም ዝጽሎ እዩ ዝሕበር ዘሎ። እቲ ተወሳኺ ክፍሊት ንካናዳ መዓልታዊ ካብ 432,000 ክሳብ 576,000 ዶላር ኣታዊ ከም ዘምጽኣላ ከኣ ተገሊጹ። መንግስቲ ካናዳ ኣቐዲሙ ኣብ ልዕሊ እታው ፍርያት ኣሜሪካ ናይ 30 ሚእታዊት ተወሳኺ ቀረጽ ከም ዝወሰነ ዝፍለጥ እዩ። እዚ ከምዚ ኢሉ እንከሎ፣ ሓድሽ ቀዳማይ ሚኒስተር ካናዳ ማርክ ካርኒ ሃገሩ ኣብቲ ምስ ኣሜሪካ ዝካየድ ንግዳዊ ኲናት ተዓዊታ ከም እትወጽእ ኣሚቱ። ኣስታት 86 ሚእታዊት ድምጺ ብምርካብ መራሒ ሊበራላዊ ሰልፊ ካናዳ ኮይኑ ተመሪጹ ዘሎ ማርክ ካርኒ ትማሊ 10 መጋቢት ኣብ ዝሃቦ ናይ ፈለማ መደረ፣ ምምሕዳር ትራምፕ ንስድራ ቤታት ካናዳ ንምድኻም ከም ዝፈተነ ብምኽሳስ፣ ኣሜሪካ ኣብ ልዕሊ ሃገሩ ክብረት ክሳብ እተርኢ ኣብ ልዕሊኣ ተወሲኑ ዘሎ ተወሳኺ ቀረጽ ከም ዝቕጽል ኣረጋጊጹ። ብዘይካዚ፣ ካናዳ መበል 51 ግዝኣት ኣሜሪካ ክትከውን ብፕሬዚደንት ዶናልድ ትራምፕ ንዝቐረበ ሓሳብ ብትሪ ዝተቃወመ ማርክ ካርኒ፣ ሃገሩ ብዝኾነ ይኹን መገዲ ኣካል ኣሜሪካ ፈጺማ ከም ዘይትኸውን ኣነጺሩ ኣሎ። ፕሬዚደንት ዶናልድ ትራምፕ ኣብ ዝሓለፈ ወርሒ ለካቲት ኣብ ልዕሊ እታው ፍርያት ካናዳ ናይ 25 ሚእታዊት ተወሳኺ ቀረጽ ድሕሪ ምውሳኑ፣ ኣብ መንጎ ኣሜሪካን ካናዳን ዝጸንሐ ጥቡቕ ዝምድና እናሻሕከረ ከም ዝመጸ ጸብጻባት ይሕብሩ። ፕሬዚደንት ግብጺ ዓብደልፈታሕ ኣልሲስን ቱኒዝያዊ መዘኑ ቀይስ ስዒድን ግዱድ ምግዓዝ ፍልስጤማውያን ካብ ወሽመጥ ቃዛን ምዕራባዊ ገማግምን ከም ዘይቅበሉ ደጊሞም ኣረጋጊጾም። እቶም መራሕቲ ትማሊ 10 መጋቢት ኣብ ዝገበርዎ ናይ ቴሌፎን ዝርርብ፣ ኣብ ኩነታት ወሽመጥ ቃዛ ብምዝታይ፣ ነቲ ንዳግመ ህንጸት ወሽመጥ ቃዛ ብዝምልከት ብግብጺ ዝቐረበ ውጥን ከም ዝገምገሙ ተገሊጹ። ነባሪ ዞባዊ ሰላም ንምርግጋጽ እቲ እንኮ መገዲ ሃገረ ፍልስጤም ምምስራት ከም ዝኾነ ከኣ ክልቲኦም መራሕቲ ኣነጺሮም ኣለዉ። ብዘይካዚ ኣብ ሊብያን ሶርያን ብዛዕባ ዝረአ ዘሎ ምዕባለ ድሕሪ ምዝታይ፣ ሰላም፣ ሓድነትን ልኡላውነትን ናይዘን ሃገራት ንምውሓዝ ንዝግበር ጻዕሪ ደገፍ ከም ዝገብሩ ገሊጾም። ፕሬዚደንት ቱኒዝያ ቀይስ ስዒድ ኣብ ዘውጽኦ መግለጺ፣ ሃገሩ ነቲ ብግብጺ ዝቐረበ ውጥን ከም እትድግፎ ብምንጻር፣ ፍልስጤማውያን ካብ መሬቶም ከይገዓዙ ዳግመ ህንጸት ወሽመጥ ቃዛ ክካየድ ጸዊዑ። እዚ ከምዚ ኢሉ እንከሎ፣ መራሕቲ ሃገራት ኣውሮጳ ኣስታት 2 ሚልዮን ፍልስጤማውያን ካብ መሬቶም ከይወጹ ዳግመ ህንጸት ወሽመጥ ቃዛ ንምክያድ ዘኽእል ብግብጺ ንዝቐረበ ውጥን ዘለዎም ደገፍ ገሊጾም። ሚኒስተራት ጉዳያት ወጻኢ ፈረንሳ፣ ጀርመን፣ ኢጣልያን ብሪጣንያን ኣብ ዘውጽእዎ ሓባራዊ መግለጺ፣ እቲ እማመ ንህዝቢ ወሽመጥ ቃዛ ቅልጡፍን ዘላቕን ምምሕያሽ ዘምጽእ ከም ዝኾነ ሓቢሮም። ሃገራት ኣውሮጳ ነዚ ሓድሽ መርገጺ እዚ ዘቕርባ ዘለዋ፣ ነጸብራቕ ናይቲ ምስ ኣሜሪካ ብጉዳይ ኲናት ዩክሬን ተፈጢሩ ዘሎ ፍሕፍሐ ከም ዝኾነ እዮም ምስቲ ጉዳይ ቅርበት ዘለዎም ወገናት ዝገልጹ ዘለዉ። ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስትሪ ፍትሒ ኣብ ምፍታሕ ጉዳያት ተሳትፎ ሕብረተሰብ ክዓዝዝ መደብ ኣበጊሱ። ኣብ ሆስፒታል ኣፍዓበት ንልዕሊ 200 ዜጋታት መጥባሕቲ ዓይኒ ተኻይዱ። ሃገራዊ መልቀቒ ፈተና ካልኣይ ደረጃ ካብ 17 ክሳብ 23 መጋቢት ክካየድ እዩ። ላዕለዎት ሰብ መዚ ዩክሬንን ኣሜሪካን ብጉዳይ ኲናት ዩክሬን ዝርርብ ጀሚሮም። ቻይና፣ ሩስያን ኢራንን ወተሃደራዊ ዝምድነአን ንምድንፋዕ ዘካይድኦ ንጥፈታት ንኻልኦት ብኣሉታ ከም ዘይጸሉ ሓቢረን። ኣብ ሞዛምቢክ ዝተኸስተ ሓደጋ ህቦብላዊ ማዕበል ንዋታውን ትሕተ ቅርጻውን ዕንወት ኣውሪዱ። ክቡራትን ክቡራንን፣ ሓፈሻዊ ዜናታትና ኣብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገነይ ብሩኽ ምሸት።